ቆልዑት ከለና ህፃውንቲ ካበይ ከም ዝመፁ ተሓቲትና ካብ ዕዳጋ እዩ ዝበሃል ነይሩ። ኣብ 2090 ግን እዚ ወግዒ ሓቂ ኮይኑ ህፃውንቲ ኣብ ድኳን እዮም ዝግዝኡ። ሪቸል ኣብቲ ድኳን ከይዳ ብዙሓት ህፃውንቲ እናርአየት ጸኒሓ ሓደ ገዚኣ ትኸይድ። ኣብቲ ካሽር ኣፍ ደገ ምስ በጽሐት ግን ሰብኣያ ጸሊም ምዃኑ ዘኪራ እቲ ህፃን ጻዕዳ ስለ ዝነበረ ናብቲ ዕዳጋ ክትመልሶ ትግደድ። ኣብዚ ዘመን ህፃውንቲ ክትወልድ እንድሕር ደኣ ዘይደሊኻ ካብ እንቆቑሖ ኢኻ ተጫጭሖም። ዘ ፖድ ጀነሬሽን ዝብል መሳጢ ፊልም ሒዘልኩም መፅእ ኣለኹ። ንቻናልና ሳብስክራይብ፣ እዚ ቪድዮ ድማ ላይክ ኢልኩም ጀምርዎ። ክሳብ መወዳእታ ሰናይ ጻንሒት። ሪቸርድ ን ኣልቪ ኣብ ህይወቶም ኩሉ ነገር ዘለዎም ሕጉሳት ጽምዲ እዮም። ስርሖም፣ መነባብሮኦም፣ ቴክኖሎጂኦም ብጣዕሚ ዝተፈለየ እዩ። ይኹን ደኣ እምበር ሪቸል ኩሉ ግዜ ውላድ ከልያ ስለ ትምነ ነበረት ክትረኽቦ ኣይከኣለትን። ኣልቢ ኣትክልቲ ምንክብኻብ ስርሑ እንትኸውን ኣብ ዓለም ብበዝሒ ስለ ዘየለዉ ኣልቢ ናይ ኣትክልትን ናይ እፅዋትን ፕሮፌሰር እንትኾን ሓድሽ ነገር ንምፍጣር ዝጽዕር ኣትክልቲ ዝፈቱ ፕሮፌሰር እዩ። ኣብ ዓለም እታ ሓንቲ ሕጉስ ዝኾነላ ቦታ እታ በትክልቲ ዝተመልአት ንእሽተይ ላቦራቶሪ እያ። እዛ ክፍሊ እዚኣ ድማ ኣብ ዓለም እታ ተኽሊ ዝሓዘት ናይ መጠረሻ ክፍሊ እያ። ኣልቢ ኣትክልቲ ሓደ መዓልቲ ናብቲ ነበርዎ በዝሒ ክምለሱ እዮም ብዝብል ተስፋ ሓመድ ገይሩ ኢዱ ምሕሳይ ብጣዕሚ እዩ ዝፈቲ። ናብ ተፈጥሮ ክንዲ ዝተኽኣሎ ንምቕራብ። ሪቸል ኣብ ስራሓ ኣብ ሓደ ኣኼባ ዝፈጠረቶም ሓደሽቲ ምህዞታት ንመሳርሕታ ተፋልጦም። እዞም ሓንቲ ዓይኒ ዝመስሉ ሮባታት ንደቂ ሰባት ናብራ ከቕልሉን መነባብሮኦም ንኽሕግዙን ተባሂሎም ዝተሰርሑ እዮም። ኣብ ቀረባ ግዜ ድማ ኣብ ኩሉ ገዛታት እትያ ንኹሉ ሰብ ንኽቐርቡ ሓሳብ ከም ዘለዋ ንኹላቶም ትነግሮም። ይኹን ደኣ እምበር ናይ ሪቸል ቴክኖሎጂ እቶ በዓልቲ ዋና ኣይተቐበለቶን። ምኽንያቱ ኣብ ውሽጢ 2 ወርሒ ንዕኡ ዝትክእ ፍልይ ዝበለ AI ሮባት ስለ ዘምፁ ኣለዉ። እቲ ዝሰርሐቶ ሮባት ግን ብቐሊሉ ዝረአ ስለ ዘይነበረ እታ ሓላፊታ ናብ ቢሮኣ ጸዊዓ ናይ ስራሕ ደረጃኣን ደመወዛን ትውስኸላ። እንድሕር ክትቅበሎ ኮይና ግን ካብ ስራሓ ወላ ሓንቲ መዓልቲ ክተውክር ስለ ዘይብላ ቆልዑት ክትወልድ ኮይና ካብቲ ሆስፒታል ከይዳ ብፕላስቲክ እንቆቑሖ ዝተሰርሐ ሮባት ገይሩ እቲ ህፃን ከም ዝፍጠር ክትስማዕማዕ እኒሄዋ። ኣብዚ ዘመን እዚ ግን እዚ ነገር ክንድኡ ዘደንግፅ ጉዳይ ኣይኮነን። ምኽንያቱ ደቂ ሰባት ብማህፀነን ምውላድ ካብ ዘቋርፃ ንዝተወሰነ ግዜ ጸኒሐን እየን። እቲ ጉዳይ ብጣዕሚ ዘህንጠያ ሪቸል ካብቲ ሆስፒታል ተደዊልዋ እታ ካፕሱል ከም ዝተዳለየትን ኣብ ቀረባ ግዜ ኣደ ንምዃን ድልውቲ ተኾይናን ይሓትዋ። ሪቸል ቅድሚ ምውሳና ግን ሕልናኣ ንምርግጋዕ ኢላ ናብ ገምገም ባሕሪ ትኸይድ። እቲ ገምገም ግን ብኮምፒተር ዝተሰርሐ ቨርቹዋል ዓለም እዩ። ዝተሰርሐሉ ምኽንያት ድማ ሰባት ንኽረጋግዑን ኣብ ገምገም ባሕሪ ዘለዉ ኮይኑ ንኽስምዖምን እዩ። በቲ ወገን ኣልቪ ንተምሃሮኡ ንመጀመርያ ግዜ ሓቀኛ ኣትክልቲ የርእዮም። እቶም ተምሃሮ ድማ ቅድሚ ሕጂ ተኽሊ ይኹን ኦም ሪኦም ስለ ዘይፈልጡ ብጣዕሚ ይድንግጹ። ሓንቲ ተኽሊ በጢሱ ድማ ንኽበልዕዋ ነቶም ተምሃሮ ይሓቶም። እቶም ተምሃሮ ግን ካብ መሬት ተፋሒሩ ከም ዝበልዕዎ ኣለዉ ብጣዕሚ ዘጽልእ ነገር እዮም ዝጥምትዎ። ክቐትሎም ኮይኑ ስለ ዝተሰምዖም ድማ መብዛሕትኦም ኣይስማዕምዑን። ሓደ ተምሃራይ ግን እታ ተኽሊ ተቐቢሉ ስለ ዝጎርመጫ ጥራይ ኣብቲ ክላስ ከም ዓብዪ ጅግና ይቑጸር። ሪቸል ድማ ንመሳርሕታ ኸይዳ ሰብኣያ ኣልቢ ብዛዕባ ኣርቲፊሻል ቆልዓ ክትጠንስ ምሕሳባ ምንም ኣይፈልጥን። ተነገርክዎ ዶ እንታይ ይሕይሽ ኢላ እያ ተማኸራ። እታ መሳርሕታ ግን መማረፂ ከም ዘየለ ትነግራ። ኣልቢ ቆልዓ ንምውላድ ብተፈጥሮኣዊ መንገዲ ይጽበ ስለ ዝነበረ ብኣርቲፊሻል መንገዲ ዝውለድ ህፃን ማዕርኡ ከሕጉሶን ኢላ ድማ ትፈርሕ። እንድሕር ደኣ እቲ ዝተዋህበ ዋነይ ስራሕ ክትቅጽሎ ደልያ ግን ንኣልቢ ከም ዝገበረት ገይራ ክተእምኖ እኒዋ። ሪቸል ንገዛኣ ኸይዳ እውን ነቶም መንደቕ ዝርከብ ዓብዪ ብሓንቲ ዓይኒ ዝርኢ AI ሮባት እቲ ጉዳይ ተማኽሮ። ኣብቲ ሰዓት እሱ ድማ ምስቲ ክሊኒክ እቲ ስምምዕነት ምስ ተፈራረመት ጥራይ ንኣልቢ ከም ትነግሮ ትውስን። ብዛዕባ እቲ ካፕሱል ተወሳኺ ነገር ንምፍላጥ ናብቲ ሆስፒታል ክትከይድ እንከላ ደቂ ኣንስትዮ ህፃውንተን እናተጸበያ ስፖርቲ፣ ሓመሳ፣ ጉያ፣ ካልእ ዝተፈላለየ ስራሕትን በረራታትን ናብ ድላየን ክገብራ ይኽእላ እየን። ኣብ ውሽጢ 9 ወርሒ ብተፈጥሮኣዊ ዝኾነ መንገዲ ግን ብሳይነስ ብቑዕ ኮይኑ ይውለድ። እዚ ድማ ንደቂ ኣንስትዮ ነጻነትን ፍትሓዊ ማዕርነትን እዩ ዘረጋግጸለን ኢላ ንሪቸልን ንኻልኦት ብዙሓት ሰባትን ትነግር። ኣብ ሓደ ክፍሊ ተኣኪቦም ድማ እታ ካፕሱል ኣብ ውሽጣ ህፃን እናዓበየ ይርእዩላ። ናይቲ ድርጅት ማናጀር ዝኾነት ሊንዳ ድማ እቲ ህፃን ኣብተን 9 ወርሒ ጸኒሒቱ ኩሉ ዓይነት እንክብካበ ብታ እንቆቑሖ ከም ዝግበረሉ ትነግረን። ካሊእ ትረፍ ፊልሚ፣ ደርፊ፣ ሮድዮን ብዝደለዮ ቋንቋ ነቲ ህፃን ክውልዓሉ ይኽእላ እየን። ናይ ኣመጋግባ መጠን እውን ኣትክልቲ፣ ኣሕምልቲ፣ ስጋታት ኩሉ ነገር እናተኸታተላ ክቐልውኦ ይኽእላ እየን። ሪቸል እዚ ኩሉ ምስ ሰምዐት እቲ ኩንትራት ንምፍራም ተዳልያ ናይ ቅድመ ክፍሊታት ትገብር። ኣልቢ ድማ ኣብ ገዝኡ እንከሎ ካብ ኣካውንቶም ብዛዕባ ዝተንቀሳቐሰ ብዙሕ ቅርሺ ካብ ባንኪ ናብ ስልኩ ቴክስት ይመጾ። ስለ ዝኾነ ሪቸል ድፍረት ኣኪባ ነቲ ብሮባት ዝፍጠሩ ቆልዑት ዘይፈቱ ሰብኣያ ክተእምኖ ክትምኩር እኒዋ። ኣልቪ ሰበይቱ እዚ ውሳነ እዚ ንዕኡ ከየማኸረት ብምግባራ ብጣዕሚ እዩ ተናዲድኒ። ኣብ ሓዳሮም ዝኾነ ሓደጋ ንኸይመጽእ ግን ክጨቓጨቕ ኣይደለየን። ኣለስና ቤን ዝበሃሉ ብቲ ካፕሱል ዝተፈጠረ ህጻን ዘለዎም ቆልዓ ክርኢ ይኸይድ። ኣለስና ቤን ነቲ ካፕሱል ብተደጋጋሚ እዮም ተጠቒሞምሉ። ብዙሓት ቆልዑት ድማ ኣለውዎም። ካሊእ ይትረፍ ሕጂ እውን ዝጽበይዎ ህጻን እኒአዎም። ምስ ልምዲ ዘለዎም መሓዙቱ ምውግዑ ግን ኣልቢ ሕጂ እውን ምንም ኣይጠቕሞን። እዚ ሓሳብ እዚ ምንም ኣይፈተዮን እየ። ከመይ ኢሉ ካብ ፕላስቲክ እንቋቑሖ ዝተወለደ ፍጡር ሰብ ኢልካ ትቖጽሮ ኢሉ ድማ ንኹላቶም ይሓቶም። እንድሕር ደኣ ነዚ ናይ ካፕሱል ጉዳይ ተዘይተስማዕሚዕኻ ስርሐይ ክኸስር እየ። ኣብ ልዕሊኡ ጠኒሰ ክወልድ እንከለኹ መልክዐይ ብጣዕሚ ክባላሾ እዩ፣ ክብደት እውን ክውስኽ እየ ኢላ ንኣልቢ ትነግሮ። ኣልቢ እውን ናብቲ ኣብ ገዝኦም ዘሎ ሓንቲ ዓይኒ ዘለቶ ዓብዪ ሮባት ከማኽር ይኸይድ። ኣልቢ ግን ምስ ሓንቲ ዓባይ ዓይኒ ምዝራብ ትርጉም ዘለዎ ኮይኑ ስለ ዘይተሰምዖ ሓሳቡ ከይቀየረ ካብቲ ክፍሊ ይወጽእ። ኣልቢ እቲ ሮባትን እቶም ክልተ ኣዕሩኽቶምን ከእምንዋ ዋላ ይሞክሩ እንዳ እምበር ንሪቸል ብጣዕሚ ስለ ዝፈትያ ንኽምክሮ ይስማዕምዓ። ንምሸቱ ሓዳርና እንድሕር ደኣ ዝበለጸ ክኸውን ኮይኑ እዚ ናይ ካፕሱል ህጻን ሓንቲ ግዜ ክንምክሮ ንኽእል ኢና ኢሉ ድማ ይነግራ። ብጽባሒቱ ንግሆ ናብቲ ካፕሱል ዘለዎ ክሊኒክ ምስ ከዱ ሊንዳ ናይ ወዶም ጾታ ክመርጹ ከም ዝኽእሉ ትነግሮም። ሪቸር ንኣልቢ ኣብ ሓደ ነገር ተስማዕሚዖም እቲ ህጻን ወዲ ኮነ ጓል ምንም ከም ዘይመስሎም ነጊሮም እቲ ስምምዕ ይፍርሙ። ኣብ ዓብዪ ስክሪን ድማ ውህደት ናይታ እንቋቑሖ እናተፈጸመ በዒንቶም ይርእዩ። እታ ካፕሱሎም ህጻን ንምፍጣር ድልውት ምዃና ስለ ዝረኣዩ ድማ ብጣዕሚ ይሕጎሱ። እሱ ከም ዘሎ ኮይኑ እታ ህጻኖም ዝሓዘት ንእሽተይ ኩባያ ክሪኡ እንከለዉ ግን ብጣዕሚ ይግረሙ። ገዛ ተመሊሶም ድማ እቲ ጽቡቕ ዜና ንናይ ሪቸል ወለዳ ይነግርዎም። ኣቦኣ ንሪቸል ብቲ ዜና ብጣዕሚ እዩ ተሓጒስኒ። ይኹን ደኣ እምበር ንኣልቢ እዚ ናይ ኣትክልቲ ምንክብኻብ ስርሑ ገዲፉ ትኽክለኛ ስራሕ ንኽሰርሕን ኣብ ሕልሚ ምንባር ንኽገድፎን ይነግሮ። እቶም ዝቕጽሉ መዓልታት ሪቸል ኩነታት እታ እንቋቑሖ ብኣፕሊኬሽን ተጠቒማ ኣብ ሞባይላ ትከታተል። ኣልቢ ድማ ኣብቲ ትምህርቲ ቤት ነቶም ተምሃሮ ኣትክልቲ ምርኣይ ይቕጽል። ናይቲ ህጻን ኩነታት ኣብቲ ናይ መጀመርያ ግዜኦም ብጣዕሚ ይኮራርዮምን የጨቓጭቖምን ነይሩ እዩ። እቲ ህጻን ክርእይዎ ምስ ጀመሩ ግን ነገራት ናሓሹ ከም ዝኸዱ ተስፋ ትገብር። ናብቲ ክሊኒክ ከይዳ ድማ እቲ ካፕሱል ምክትታል ትጅምር። ሓደ መዓልቲ ድማ ኣብ ሕልማ ኣብ ሆስፒታል ደቂሳ እናሓረሰት ይረኣያ። ተሲኣ ነቶም መንደቕ ዘሎ AI ሮባት ክተማኽሮ እንከላ እቲ ሮባት ሕልሚ ብሓሳብና ዝፍጠር ዘይሓቀኛ ታሪኽ ምዃኑን ክትኣምኖ ከም ዘይብላን ይነግራ። ሓደ መዓልቲ ድማ ሪቸርድ ንኣልቢ ናብቲ ክሊኒክ ከይዶም ናይቲ ህጻን ኣብቲ ውሽጢ እንቋቑሖ ልቡ እናወቕዐ ይሰምዕዎ። ብጣዕሚ ድማ ይሕጎሱ። እዚ ጥራይ ከይኮነ ነቲ ህጻን ብመርኣይት መሽኮት ንኽርእይዎ እውን ይፍቀደሎም። ኣብ ቀረባ ግዜ ድማ እታ እንቋቑሖ ንገዝኦም ክወስድዋ ከም ዝኽእሉ ይነግርዎም። ነቲ ኣብ ቀረባ ግዜ ዝውለድለ ህጻኖም ብጣዕሚ ተሃንጥዮም ክፍሊ ኣዳልዮም ደኮሬሽን እናገበርሉ ይጸንሑ። ኣልቢ እውን ብጣዕሚ ተሓጒሱ ካብ ላብራቶሪኡ ሓንቲ ተኽሊ ኣምጺኡ ኣብቲ መሽኮት የቕምጣ። ሪቸል ግን ምንም ኣይተሰማምዐቶን። እዞም ኣትክልቲ እዚኦም ሓደገኛታትን ኣብ ጥቓ ህጻን ክነቕምጦም የብልናን ስለ ዝበለቶም ኣልቢ ምስ ሪቸርድ ምጭቕጫቕ ይጅምር። ሪቸል ንኣልቢ ነቦይ ሰሚዕኻ እቲ ኣብ ገጠር ዘሎ ገዛ ሽጦ፣ ምንም ኣይጠቕመናን፣ እቲ ቅርሺ እኮ ነቲ ክሊኒክ ሕጂ ከፊልና ብዙሕ ቅርሺ ክንቁጥበሉ ንኽእል ኢና ኢላ ተማኽሮ። ኣልቢ ግን እዚ ህጻን እዚ ብሮባት ክውለድ እዩ ኢልክኒ ሕራይ ኢለኪ ኣለኹ፣ ከዕብዮ ተኾይነ ግን ኣብቲ ገዛ ወሲደ ኣብ በረኻ ናብ ተፈጥሮ ኣቕሪበ እየ ዘዕብዮ ኢሉ ንሪቻል ይነግራ። ሪቸል ኣብ ሓደ መሐመሲ ነብሰ ጹር ሰበይቲ ትርኢ። ከብዳ ንኽትነኽኦ ድማ ፍቓዳ ትሓታ። ፍቓደኛ ኮይና እናውግዓ እንከለዋ ድማ እቲ ክሊኒክ ሓሳብ ኣውጺእለን ከም ዝነበረን ደስ ከም ዘይበላን ባዕላ ክትጠንስ ከም ዝወሰነትን ትነግራ። ኣልቢ ንገዛ ክምለስ እንከሎ ሪቸል እታ እንቋቑሖ ናብቲ ገዛ ኣምጺኣታ ከም ዘላ ይርኢ። ኣብቲ መጀመርያ ግዜታት ብጣዕሚ ይረበሽ ደኣ እምበር ብግዜ ግን እናለመዶ ይኸይድ። እታ እንቋቑሖ ናብቲ ገዛ ብምምጻኣ ሓያል ፈተና ክኾኖም ይጅምር። ንመጀመርያ ግዜ ድማ ነቲ ህጻን መን ይንከባኸቦ፣ መን ይሓዞ፣ መን ይከታተሎ ምክታዕ ይጅምሩ። ብጽባሒቱ ድማ እቲ ህጻኖም ምስ ተወለደ ኣበይ ከም ዝውዕል ንምርኣይ ምስ ብዙሓት ሰባት ይኸዱ። ብዝገርም ኩነታት ኣብቲ እንቋቑሖ ዝፍጠሩ ቆልዑት ኣብቲ ክሊኒክ ዘለዎ ትምህርቲ ቤት እዮም ዝመሃሩ። ሊንዳ ድማ ኣብኡ ጸኒሓ እቶም ህጻውንቲ ኢዶም ምንም ከለር ከም ዘይሕዙን ምንም ከም ዘይረስሑን ትነግሮም። ምኽንያቱ ኣርቲፊሻል ኢንተሊጀንት ኩሉ ነገር ንዕኦም እዩ ዝሰርሐሎም። እሶም ኮፍ ኢሎም ምርኣይ ጥራሕ እዩ ስርሖም። ሪቸል መዓልታዊ ናብ ስራሓ ክትከይድ እንከላ ኣልቢ ኣብቲ ላብራቶሪ ምስታ እንቋቑሖ ይጸንሕ። ኣልቢ ነታ እንቋቑሖ ምግቢ ምሃብን ምክትታልን ሙዚቃ ምውላዕን ሓላፍነት ናቱ እዩ። ኣልቢ ነታ እንቋቑሖ ብታ መሽኮት ነቲ ህጻን ክሪኦ እንከሎ፣ ነዚ ነገር እዚ ብምስምዕማዑ ቁሩብ ክሕጎስ ይጅምር። ምስቲ ህጻን ተወሳኺ ግዜ ንምሕላፍ ድማ ኣልቢ ነታ እንቋቑሖ መሕዘሊ ይገዝእ። እሳ ተጠቒሙ ድማ ኣልቢ ነታ እንቋቑሖ ሒዝዋ ናብ ዝተፈላለዩ ቦታታት ክኸይድ ይጅምር። እታ እንቋቑሖ ሒዝዋ ናብቲ ስርሑ ከይዱ ነቶም ተምሃሮ ብዙሕ ኣትክልቲ እናርኣዮም እንከሎ ድማ እቲ ዳይሬክተር እቲ ትምህርቲ ቤት ጸዊዑ፣ እዚ ኣትክልቲ እዚ ንምንክብኻቡ ብዙሕ ቅርሺ ስለ ዘውጽእ ኣሎ ብሆሎግራም ተኪእና እዚ ኣትክልቲ ክነጥፍኦ ኢና ኢሉ ንኣልቢ ይነግሮ። በዚ ዜና ድማ ብጣዕሚ ይሓዝን። ገዛ ምስ ተመለሰ ሪቸል ነታ እንቋቑሖ ልዕሊ መጠን ግን ፈትያን ናብ ዝኸዶ ሒዝዋ ይዘውርን ብምህላዩ ክትጭነቕ ትጅምር። ናብቲ ክሊኒክ ክንመልሳ ኣለና ኢላ ድማ ትነግሮ። ኣልቢ ግን ፍቓደኛ ኣይነበረን። ሪቸል ኣብ ድቃሳ ኩሉ ግዜ ጠኒሳ ከም ዘላ እያ ብሕልማ ትርኢ። ነታ እንቋቑሖ ማዕረ ኣልቢ ንምንታይ ከም ዘይፈተየታ ስለ ትሓስብ ነበረት ድማ ተወሳኺ ግዜ ምስኣ ንምሕላፍ ትውስን። ንኣልቢ ነታ ሮባት AI ብሓደ ከይዶም ንኸማኽርዋ ሓቲታቶ። ከይዶም እቲ ጉዳይ ከማኽርዎ እንከለዉ ተመሳሳሊ ሓበሬታ እዩ ዝህባ። ምስቲ እንቋቑሖ ክንዲ ዝተኻእለኪ ነዊሕ ግዜ ክተሕልፊ ሞክሪ። ሪቸል ድማ ከምቲ ዝተባህለቶ ነታ እንቋቑሖ ብውሽጢ ገይራ ናይ ብሓቂ ዝጠነሰት ኮይኑ ከም ዝስምዓ ክትገብር ትፍትን። ናብ ስራሓ ሒዛታ ምስ ከደት ድማ እታ ሓላፊታ መጺኣ ሰባት ብጣዕሚ ስለ ዝርበሹ ኣለዉ ኣብቲ መጸበዪ ቦታ ንኽትገድፍያ ድሕሪ ሕዚ ኣጠንቂቐኪ ኣለኹ ትብላ። ኣብ ስራሕ ኣምሽያ ድሕሪ ምጽንሓ ድማ እታ እንቋቑሖ ሒዛታ እናጎየየት ናብቲ ላቦራቶሪ ትኸይድ። ምኽንያቱ እቲ ክሊኒክ እቲ ህጻን ንኽውለድ 3 ወርሒ ጥራይ እንድሕር ደኣ ቀሪንኦ ኣብቲ ላቦራቶሪ ክቕመጥ ከም ዘለዎ ስምምዕነት ኣለዎም። እታ እንቋቑሖ ናብቲ ላቦራቶሪ ስለ ዝመለስዋ ግን ኣልብና ሪቸል ብጣዕሚ ይርበሹ። ቅድሚ ሕጂ ርእዮሞ ዘይፈልጡ ስምዒት ድማ የጋጥሞም። ልዕሊ መጠን ክፋተዉን ክቀራረቡን ስለ ዝጀመሩ ድማ እታ ተኽሊ ኣምጺኣ ኣብቲ ህጻን ዝቕመጠሉ ክፍሊ መሽኮት ተቕምጣ። ሪቸል እቲ ጥንሲ ካብ ስራሓ ንኸየትርፋ ብኣርቲፊሻል ዋላ ኮይኑ እንከሎ እታ ሓላፊታ ግን ብቲ ትሰርሐላ ሕጉስቲ ኣይኮነትን። ግን እዚ ችግር ኣይኮነን፣ ምኽንያቱ እቲ ህጻን ንኽውለድ ዝተወሰነ ግዜ ጥራሕ እዩ ቀሪወኒ። ሪቸል ድማ ትርፊ ሰዓታ ኣብቲ ክሊኒክ ነቲ ህጻን እናረኣየት እያ ተሕልፎ። ኣልቢ እታ እንቋቑሖ ገዝኦም ሒዞማ ንክኸዱ ንሊንዳ ይሓታ። ሊንዳ ግን እቲ ህጻን ናትኩም ዋላ ደኣ ይኹን እምበር እታ እንቋቑሖ ብጣዕሚ ክባር ስለ ዝኾነት ኣብ ሓደጋ ክነእትያ ኣይንኽእልን። እቲ ህጻን ክሳብ ዝውለድ ድማ ምሳና እያ ትጸንሕ ኢላ ንኣልቢ ትነግሮ። ኣብ ክንድኡ ንኽልቲኦም ነቲ ህጻን እንታይ ክሓልም ከም ዝኽእል መቆጻጸሪት ሪሞት ሂባ ክትሰዶም ትሙክር። ሪቸርድና ኣልቢ ተቐቢሎም ምስ ወጹ፣ ኣልቢ ሓሳቡ ቀይሩ ናብቲ ፋርማሲ ተመሊሱ እታ እንቋቑሖ ሰሪቕዋ ይወጽእ። ሪቸል ነታ እንቋቑሖ ገዛ ብጣዕሚ ትንከባኸባ። እቲ ጭንቂ ግን ብሕልማ ኣብ ዕዳጋ ከይዳ ህጻውንቲ ካብ መደርደሪ ገዚኣ እናኸደት ይረኣያ። ልዕሊ መጠን ክትጭነቕ ስለ ዝጀመረት ድማ ካብ ድቃሳ ተሲኣ ንኣልቢ ንብረቱ ንኽጥርንፍ ትነግሮ። ናብቲ ናይ ገጠር ገዝኦም ከይዶም ህጻኖም ብሰላምን ካብ ቴክኖሎጂ ርሒቑ ናብ ተፈጥሮ ቀሪቡ ንኽውለድን ንኣልቢ ናብኡ ንክኸዱ ትሓቶ። ኣልቢ ናብቲ ክሊኒክ ከይዱ እቲ ጉዳይ ብሰላም ንኽውዳእ ንሊንዳ ምስኦም እትኸይድ ነርስ ንኽትህቦም ይሓታ። ኣብ ክንድኡ ግን ሊንዳ እታ እንቋቑሖ ብፍጥነት ናብቲ ድርጅት ንኽመልሳ ትነግሮ። መፍትሒ ስለ ዝሰኣኑ ግን ሪቸርድና ኣልቢ ከም ሰረቕቲ ካብቲ ዓዲ ነታ እንቋቑሖ ሒዞምዋ ይጠፍኡ። እዚ ግን ምንም ኣይረበሾምን። ብመኪናን ጀልባን ብዙሕ ሰዓታት ምስ ተጓዓዙ ኣብቲ ናይ ገጠር ገዝኦም ይበጽሑ። ተፈጥሮኣውን ቴክኖሎጂ ዘይብሉን ቦታ ብምዃኖም ድማ ንመጀመርያ ግዜ ብጣዕሚ ሕጉሳት ይኾኑ። ሪቸል እቲ ኣብ ከተማ ዝስምዓ ነበረ ሕማቕ ስምዒትን ጭንቅን ስለ ዝገለለላ እቲ ህጻን ንኽውለድ ምጽባይ ጥራሕ እዩ ዘድልዮም። ኣልቢ ንሰበይቱ ሒዝዋ ናብቲ ጫካ ይኸይድ። ብዛዕባ እቲ ኣትክልትን ዝተፈላለዩ ዓሌታትን ከመይ ኢሎም ፍረኦም ነጢቦም ካብ መሬት ከም ዝበቑሉን የረድኣ። ብሓደ ኮይኖም ድማ ንነዊሕ ግዜ እታ ኣብ ኩባያ ዝነበረት ተኽሊ ኣውጺኦም ኣብ መሬት ይተኽልዋ። ምሸት ምሸት ነታ እንቋቑሖ ብታ መርኣዪት መሽኮት ህጻኖም ክንደየናይ ዝኣክል ብፍጥነት ከም ዝዓቢ ኣሎ ይርእዩ። እቲ ታሕጓሶም ግን ንብዙሕ ግዜ ኣይጸንሕን። ሪቸል ሓደ መዓልቲ እታ እንቋቑሖ ናይ ህይወት ምልክት ከም ዘይተርእላ ትፈልጥ። እቲ ክሊኒክ እቲ ስምምዕነቶም ስለ ዝተጥሓሰ ብርሕቐት እታ እንቋቑሖ ፓወራ ከም ዘጥፍእዋ ድማ ይፈልጡ። ሪቸል እዚ ምስ ሰምዐት ብድንጋጸ ናብቲ ከተማ ብፍጥነት ተመሊሶም ኩሉ ነገር ንኸመዓራርይዎ ትነግሮ። ኣልቢ ግን እቲ ህጻንና ንኽውለድ 24 ሰዓት እየን ቀሪንኦ። እቶም ካምፓኒ እውን ፓወር ስለ ዘጥፍእዎ ጥራይ እቲ ህጻን ቀልጢፉ ኣይመውትን። ንእሽተይ ተተጸቢና ህጻንና ክንረክብ ንኽእል ኢና ኢሉ ንሪቸል ይነግራ። ኣልቢ ሓቁ ኮይኑ ጸኒሑ ብጽባሒቱ ንግሆ እታ እንቋቑሖ ጻዕዳ መብራህቲ ምርኣይ ትጅምር። እቲ ህጻን ንኽውለድ ድሉው ስለ ዝኾነ ፍልይቲ ኮድ ኣእትዮም እቲ ህጻን ምውጻእ ጥራሕ እዩ ዘድልዮም። እታ ኮድ ግን እቲ ክሊኒክ ጥራሕ እዩ ዝፈልጣ። ኣልቢ ይኾነለይ ዶ ይኾን ኢሉ ዝተፈላለዩ ቁጽርታት ይሙክር። ክትክፈተሉ ግን ኣይከኣለትን። እታ እንቋቑሖ ብሓይሊ ክኸፍትዋ ከም ዘለዎም ድማ ይርድኦ። ማርቴሎን ስከርቤሎን ጌሩ እታ እንቋቑሖ ብላዕሊ ወቒዑ ድማ ብፍጥነት ይኸፍታ። ነቲ ህጻን ካብታ እንቋቑሖ ኣውጺኦም ብጨርቂ ከዲኖም ድማ እቲ መከርኦም ከም ዝተወድአን ሕዚ ህጻኖም ምዕባይ ጥራይ ከም ዝቐረዮምን ይፈልጡ። ብጽባሒቱ ንግሆ ኣልቢ ምስቲ ህጻን ደቂሱ እንከሎ ሪቸል ነታ እንቋቑሖ ናብ ባኮ ኣእትያ ሒዛታ ብሳይክል ትኸይድ። እታ ባኮ ድማ ናብቲ ክሊኒክ ብፖስታ ጌራ ትሰዳ። ገዛኣ ተመሊሳ ድማ ኣልቢ ከይሰምዓ ቀስ ኢላ ናብቲ ዓራት ወጺኣ ከም ዘይነበረት ተመሊሳ ትድቅስ። ሪቸልና ኣልቢ ነቲ ካብ ካፕሱል ዝተፈጠረ ህጻኖም ኣብቲ ቦታ ከዕብይዎ ምዃኖም እናረኣና ድማ እዚ ፊልም ይውዳእ። ፈቲኹምዎ ትኮኑ ተስፋ ይገብር። ሓደሽቲ ኮንኩም ሳብስክራይብ፣ እዚ ቪድዮ ድማ ላይክ ኢልኩም ሕለፉ። ደጊምና ክሳብ ንራኸብ ሰናይ ጻንሒት።